ኣቕኒእኽኒ ሓፍተይ። ድሕሪ ናይ 20 ዓመታት ምፍልላየን ንፈለማ እዋን ገጽ ንገጽ ተራኺበን፣ ክልቲኤን ተሓቋቒፈን ብንብዓት ክሕጸባ እንከለዋ፣ ኪኖ ናፍቖት ዝኸደ ቃንዛ ከም ዘለወን ንማንም ግሁድ ነበረ። ኣቦአንን ኣዲአንን ግን እንተስ ኣቐዲሞም ንብዓቶም ወዲኦም ወይ እውን ብንብዓቶም ከይንበብ ዝኸወልዎ ምስጢር ነይሩ፣ ኣብ ሰሳሎኖም ተጨቢጦም እዮም ዝርእይወን ነይሮም። እተን ብመልክዐን መፈላለዪ ዘይብለን ማናቱ ኣሓት፣ ባህርያተን ይኹን ዝሓለፍኦ ህይወት ግን ዘራኽብ የብሉን። ደሓር ግን ሓደ ዓይነት ዕጫ እዩ ገጢምወን፣ ንኽብረትን ንጸጋን። እዛ ኣርባዕተ ደቂ ዝወለደት ስድራ ምስ ድኽነት ጽቡቕ ጌራ ተመሓዚኣ ኣሕሊፋቶ። ቅድሚ 20 ዓመታት ግን እታ ብንእሽቶኣ ኣትሒዛ ወለዳ ንምሕጋዝ ፋሕተርተር ትብል ዝነበረት ጸጋ ናብ ስዑዲ ዓረብ ኣምርሐት። ብቐደማ እውን ስራሕ ምምራጽ ዘይለመደቶ ጸጋ ንኸርፋሕ ናብራ ስደት ቀልጢፋ እያ ተለማሚዳቶ። ወለዳን ኣሕዋታን ንምንባይ ከኣ ነታ ከርተት ኢላ ዘዋህለለተን ቁሩብ ቁራቦ እርይ ቁጽር ኣቢላ እያ ናብ ስድራኣ ትሰደን ዝነበረት። ኣሕዋታ ትምህርቶም ከይሰናኸሉ እናበለት ዘይፈተነቶ ስራሕ ኣይነበረን። ዋላ እኳ መነባብሮ እታ ስድራ ርኡይ ለውጢ እንተዘየምጸት፣ ኣሕዋታ ግን ብዘይ ስክፍታ ትምህርቶም ንኽከታተሉ ዓቢ ኣስተዋጽኦ እዩ ነይርዋ። እነሀት ድማ ሎሚ ነተን ኣብ ኢዳ ዝተረፋ ትሕዝቶኣ ሒዛ ጠቕሊላ ናብ ዓዳ መጺኣ። ኣብ ስደት እንከላ ብሰንኪ'ታ ተመርዓዊት ትብል ምሕጽንታ ወለዳ ቴሌፎን ክትድውለሎም እንከላ ሽቑርር እያ ትብል ነይራ። ኣሕዋተይ ኣብ ዝብጻሕ ከየብጻሕኩ ኣይምርዖን እየ እትብል ነቓጽ መልሲ ሒዛ ድማ ግዜ ጋላቢ ከይሰመረላ ተወንጨፈ። ተፈጥሮ መልክዕ ዘይበቐቐላ ክብረት ሓፍታ ድማ ዘመናዊት ተባሂላ እናተጸውዐት ግዜ ሴፉ ሒዙ ጸኒሕዋ። ደቂ ገዛውታ ኣብ ፈቐዶ እንዳ ስዋታት እዮም ክራሮም ሒዞም ዝደርፉላ ነይሮም። ዘመናዊት ጋላቢኡ ግዜ ይቕረ ዘይብል፣ ዘይሰምዕ ኑዛዜ፣ ዘመናዊት ቃላታ መቓልሕ ቀጻዒኡ ሴፍ ኣለዎ ጽባሕ ተባሂሉ ክድረፈላ እንከሎ ቅጭጭ ከይበላ ኣእዳዋ ነጺጋተሎም እያ ትኸይድ ዝነበረት። ናይ ሎሚ ንብዓታ ድማ ሰርቢ ናይ ትማሊ ነጎዳ ሄይሄይታ እዩ። ጸጋ ሓብተይ፣ በዲለኪ እየ፣ ይቕረ በልለይ። ይቕረ በልለይ። ንነብሰይን ንኣሽቱ ኣሕዋተይን ከይኣክል ንዓኺ እውን በዲለኪ። በጃኺ፣ በጃኺ ይቕረ በልለይ። ኢላ ኣብ ብርካ ምስ ወደቐት ግን ጸጋ ጋን እያ ተሰሪሓ። እንታይ ከ በዲልክኒ ክብረት ሓፍተይ? በጃኺ ከምኡ ኣይትበሊ ክብረተየ። ንብዓት ጸጋ እውን መመሊሱ ዛረየ። ክብረት ኣይትበልኒ። ኣነ ክብረተይን ክብረት ስድራይን ዘፍኮስኩም፣ መዋእለይ ስለ ዘንባዕኩም ይቕረ ኮንኪ በልኒ። እንታይ በዲልክኒ እሞ ይቕረ ክብለልኪ? ኣቦ፣ ኣደ፣ እንታይ እያ ኮይና? ናብቶም ንውሽጢ ዝነብዑ ዝነበሩ ዝመስሉ ወለዳ እናጠመተት መልሲ ካብ ጸጋም ክትረክብ ከኣ ፈተነት። ዘመናዊት ነፍዩ ዘመን ጽባሕ ንግሆ ማዳኡ ዘይክወል ክበሃለለይ ከሎ ኣይሰማዕኹን። እናሰማዕኹ ጸሚመ። እንታይ? ኣቦ እንታይ እያ ትብለኒ ዘላ? ክብረት እንታይ ኢኺ ትዛረቢ ዘለኺ? ጸጋ ትሰምዖ ዝነበረት ምእማን ሰኣነት። ምሕጋዝ ኣብየኪ ጸጋ ሓፍተይ። ኣነ ቁሩብ ተዝሕግዘኪ ነይረ። ንስኺ ኣሕዋተይ ክትብሊ ብዘይ ውላድ ኣይምነበርክን። ንኢሰ ጸጋ ሓፍተይ ይቕረ በልለይ። ኣልግሲ ባዝራ ኢሎም ብድድ በሉ ኣቦአን። እንታይ ኮይና እያ ጸጋ ጓለይ ዘይትወልድ? ምርቓ ጠኒሳ ምህሮ ኣሕዋታ ወሊዳ እያ። ማዕርጎም ኢኻ ደቃ፣ ወይለኸ ደኣ እስኺ ኢሎም እታ ሓቢኦማ ዝጸንሑ ምስጢር ክትነትጎም ሓሰበት። በዓልቲ ቤቶም ድማ ብስምባደ ጠመተኦም። እግራ ኸያ ተወዲኹም ዓቕሊ ሲእንኩም? ብዘስምዕ ኣጠማምታ ድማ ጠመተቶም። ንሶም እውን ኣፎም ሒዞም ኮፍ በሉ። እንታይ ትዛረብ ኣለኻ ኣቦ? እንታይ ማለት እዩ? ወይለኸ ንስኺ? እንታይ ኸ ባዝራ ኢልካ ዘረባ? ክብረት ሓፍተይ፣ ዝኾንክዮ እንዶ ንገርኒ። እንታይ ዝሓባእኩምለይ ኣሎ ድዩ? ኣደ፣ ተዛረብ እባ። ኣንቲ ጓለይ ሓፍትኺ ተጸሊላ እያ። እግርኺ ከይኣተወ ክንዲ ዝሃለውሎ እሞ እንታይ ክንብል ኢና? ክልተ ተስእላ ብምባል ንኽብረት ገንሓኣ። ይቕረ ጥራይ በልለይ ጸጋ ሓፍተይ። ኣነ ወላ ሓንቲ ኣይኮንኩን። ንዓኺ በዲለኪ። ብሰንኪ ጽጋበይ ማህጸንኪ ኣምኪነዮ። ይቕረ በልለይ፣ ይቕረ በልለይ። እንታይ ብሰንኪ ጽጋበይ ኢልካ ዘረባ? ንምንታይ ግን ተጨንቑኒ? ክብረት ሓፍተይ፣ እንታይ ኮይና ዘይትነግሩኒ? ኩሉ ዘረባኦም ጋን ስለ ዝኾና ከጨንቓ ጀመረ። ጸጋ ጓለይ፣ እንቋዕ ደኣ ብሰላም ተመለስክና እምበር፣ ዘይወለድኪልና ኣይንጉህን ኢና። ቀደም ዝጓህና ይኣኽለና። ሎሚ ኣሕዋትኪ ዝብጻሕ ስለ ዘብጻሕኪ፣ ንጎይታ ክልተ ግዜ ኣይንልምኖን ኢና። ግዜ ምስ ሓለፈ ጉሂና ጓሂ ክንውስኸልኪ ተዘይኮይንና እንታይ ክንምልእ ኢልና? ንስኺ ኸኣ እንቋዕ ደኣ ብጥዕናኺ ዓድኺ ተመለስኪ እምበር፣ እታ ዝሓሰብክያ ስለ ዝሰመረትልኪ ዘጉህ የብልክን። ሓፍትኺ እውን ዝኾነቶ ብላ። ኣደአን ዘረባ ክጠዋውያ ጀመራ። ጸጋ ግን ዕንቲ ተቐይራ ብምሉእ ልባ ትሰምዓ ኣይነበረትን። ማእለያ ዘይብሎም ሓሳባት ብሓንሳብ ተደራረብዋ። እታ ከም ዝተታኸሰት ኣብ ብርኪ ጸጋ ተዓምጺጻ ዝነበረት ክብረት ግን ትሓብኦ ምስጢር ኣይነበራን። ጸሓፊ ጸጋ ብርሃን ጎይትኦም። ተራኺ ሙሴ ግርማጽዮን። ቀዳማይ ክፋል ኣብዚ ተዛዚሙ ኣሎ። ካልኣይን ናይ መወዳእታ ክፋል ተኸታተሉ።